سلام كمي تغنيو حجوخا زجير فريندز تبل أزيا صبقت زخونة تخاتاتاليت فيلمي يحزالكم مزي إذا فيلم لايك بمقوار كعر أيوة فيلمنا خجمر كله لمحمو الشوار حب زبل تاريخي يجمر بدحريوخا لورا بحر سبيتي فالتنا لورا أزيا بتامنا بيزنس سبيا لعلو خلو تفوتيون ميت تسارعون كا ودلوا اتودا دانييل يزبحر دانييل مسدي لورا مسترخبه سلتا أفكاري توخنا قراي جمر قاتيلو خان لورا نابزمس خفالت أكيد اللي إبلا لوراون اسكعن عاي مفلات كندينا يدخات فوتواتولو دانييل قاتيلو كابزن قدم حزز تفالت كوانا والد الساس تفليتيا كم عزبالت قوالو نيرا أخوني لي نقرا أبزي جيزي خا لورا ودا أب ودا فقري حيزو خمزلو يردا تاقوال قنماني عيلا خات حسب كابو خا لورا مسودا دانييل ألالا مسودات نام حازا إزبيل بمخاد تراخبا كابو خا لورا نمحازا دانييل فقر حيزو إلا تنقرا إزبيل محازا خا دانييل كوالي دايس إنني تبلا لورا ونقزيلا إذا حزو قالقن كافتنا خالق جزي أوالد تفلقي عيلات من لسلا أمو داتا خا دانييل نافكاري توچيري بمحاز نابغزاي خيد أبو دانييل هاورون أبغزاي صنحو بدحريو لورا نيچيري أبتغزا دازواورت نيچيري كتاغوبنيات جمر دانييل بمويو حكيمي نيرو سبيشالايزد نمقبار كعدا تمهار نيرو شيرخا أبريل ستيت سراحتي تسرح أريدون أبتي بيزنس سلاز سرح مش شيري يراخو بيوم نيرو شيرون ناب علي بيزنس كليني إزدالي أعمل زي باللوم سبات وبقزو خوانا ريل ستيت بمسرح وحد واقاون كأربا اللوم يدالي إيه بمغال نعبو دانييل تنقرو لوراون نايس إلي إكزيبيشن نعم غراب سراحتي تسرح نيرا لورا نيشير خاب زراعيت اللو جيزي جميرو بقناعات كتموت يادليا لورا شير خندينا يقدس لخمز اللون سلاز تردا قبل علي شيري كفتت نمركاب كتفتنعات جمر قتيلاون شيري أنا نسراي بيني حانتي إيلا خات زاربو لورا خاب مقصال نعي نهاردن دانييل بينو طرح يخونن ودنا نيرو قدميو حانتو قال نيرايا يخونن بر أدلي قبرنان بهوات كتنا بريك على تنيلا تزاربا بزح كيسان حقا دانييل نسرو نايهز اونتي سبيشال حاكيم مخان قديفة خالي تمرتن خمهار وسينا لخويلي نقرم ابزي جيزيزي لورا عزيات حرق امو نديتا خا ابغز عير عبيدا حيزاتو زنبرت بير مشاخا نيشيري تدفعلا شيرون كابتو زلوتو بوتا بمتسا نابشنتي بيت خيد قتيلا خا لورا نايشيري بورسات فتشو ابو خا نايدا مقايس يابو ترخبو ابزي جيزيزي نرداخا شير مساعد دانييل كم زي تفاتواي شير خابو مسكدت كالاورا دومو اخت دليات جمر اتا دومو غنفت غزاي نبرتن ابقص علي معالتي لورا مسمحازات الرخبمو سلا شير خات الزاربا ابغزا دانييل اديمو امصيا امجمريا معالت خانا ايدها بلين ختوسدو نابور ساعات ياتو ايلا خات نغرا اتا محازا خا نبعلا خوني خليو كم سرقتكي من مراغاغز ايبلكن تبلا قصيلا لورا كوم يكونن ابشري وشتي زتحابه قلص زي خونه نغر كم زلو يردأني الى خات نغرا اب ماخل كا نائرزي بلا يقال زخونت برجل مصازره بانتو قارصن ابقص علي معالتي لورا حدا اكزيبيشن تدالي ابتي اكزيبيشن كا ناي قربا محازوتان بيتسبان ترخيبوم شيرن دانييل ونابونيرم لورا نيشير مسرعيتا فشخ دابلت اتاوشت ازلو نديت كتحابوت فتن لورا تماهير اللي يزبلتو بيت مرتي نابو سب ملاخ تعاينة تمهاريت كم زنبرت مصرعي جميريا اتتمرت بيت كم زعاينة تمهاري اين برنا لي ملسلا ابتخا لورا نهار صبو زخوانا ركب يبلون هاردون خالي سبيت نيراتيا مخنياتو خا لورا نهار تخورات كتبو سلازيك عالتيو ابقص على جيزي لورا دازورت دومو نخرخبولا ورقات كتلطف تجمر ازي طرح يكونن نيشيرون اب منتا كامباني كم تسرح بمطيا كتصارت تجمر
أبزي جزيزي خا لاورا نيتشيري أب سرح أفدقا مسحادة سبداتج أغاجغت تريا أبزي زي مردد أخا تشيري آزيات النعددمو نتودي ببوكس جيرات وقعو إذن تشيري سرح خا نلاورا بتعميع ناديدوا كابو بمحيال كا ختتلات قتل كابو ندحريتي ملسانامو تشيرين دانيئيلن كمي كمستفعلتو خا نري تشيري ناب سرح داخدت كلا دانيئيل مس سخارو محازوتو بمخان داخدو خلو نتشيري بروحو ايتمتا تشيري بمقصال كأنا بسرحة آتي تشيري ولاو كاغو بسرحتنيات خون يخون امبر مس عصر حقن هكيات زخونو سرحتنياتات يوم نيرم ابزري لستي تشيري تزل على واقع ساكفيلا نت كامباني كف نخبل تقبرو مسغانا زوسدو وغن اتوم دق حفاتم زخونو سرحتنياتات يوم نيرم እዚ ነገር ዘይኽእላ ቼሪ ኸኣ ናብቲ ሓላፊ ኣብ ምኻድ ቁጥዖ ትጅምር እቲ ሓላፊ ኣኻ ምንም ክፉእ ስራሕ ኣይሰርሕኹን ኣነ ዝሰርሖ ዘለኹ ስራሕ ንናይ ድርጅተይ ስም ከፍ ዘብል እዩ ኸኣ ይብላ እዞም ደቂ ሃፋትም ሰራሕተኛታት ስርሖም ከፍ ብዝበሎ መጠን ዝነኦሙ ናብቲ ካምፓኒ ብዝወፀ ልክዕ ወለዶም ነቶም ኣቆልዑት ዝኾኑ ነቲ ሓላፊ መስርሒኦም ብዝሕ ዝበለ ገንዘብ እዮም ዝኸፍልዎ ነይሮም ንዑ እዩ ኸኣ ብሓቂ ዘይዳንዮም ዘይሰርሐሎምን ዝነበረ ቼሪ ግን እዚ ኣዝዩ ዘሕረቕ نيرو أرقانا نموصا إلخا ناب جنب مخاد كبيد زخونا سرحات تسرح نيرا ناب دقا مسوصاتكا عدت فولت أصب برحو ترمو خابو تحبا إذا سب ناق أدم أفكاري آزخونا نيكولاسي زبها أجيغن مسكالي أقوال قلبت عسيريم دحر معالتات دانييل أفتر الستيت نمغزائلو ناب ناي تشيري سرحي خيد تشيري خا ندانييل حزاتو تخيدمو حدث أبو زبها الغزاخا تريو دانييل كابا زرارب أنكابت أمامتو أني تشيري خمز فوتها يفلتي سلا بعلو خا بزح نغرات كنغرا يجمر حكيم كم زخونن حزخ اش سبيشالايزد نمغبار اب تمرت خمزلون ينغرا شيريون كما خاصبلو كهابتامات ترازو ولدو اقولوت نا فاينانس يوم زاتيو حخايم كونو ري يفلط انيلات ملسلو دانييل نتزرئتو غزا ازي فوتيو يخونمبر فابت غزا نلعلغنا اخمز فوتي كاب غزي يزفلت أبزي جزي زي نيرو نايدالي إدلنا تشيرن فقرستا مسرات حدا جزي نابسرح بوت أبو مخال نيشير حزواي وطس ناب حدا هوتيلون حزواي آتي اتو هوتيل كا نايبوي نيرو أبو عبي زخوانا هوتيل نيرو بدهريون دانييل سلبون سلديون لايف كنغراي جمر ساون قصيلا أبوي أبعسر تربعة أدميسي إنايو أبزو بوتا زيزبت أخوخا بناي بعلي تعاري إلا تنبرو سرقو سلزين برو ناب غزو حزواي خيد شيرخا نايديو أقحت كتنخاخ تجمر حدا بريسلت رخيبخا فتومو نابيلا تغورو أبزي جزيزي كابي متعزي تبهال نايداني إلا دناورا ناب تغزات متس أبزي جزيزي شيرخا دنجيزا تحب أمو أبزي جزيزي إخا بسحتة رسيعاتو نايلاورا نايدجي تزاتو تخيد داني إلون نايديو تخرت سريقو نيشيرون حابيون أبداقي وطا أتيلو خا مسرح خفالت أكي إبلامو الساون حدش كدان نمغزا ناب حدا دوكوان تخيد قصيلا خا تشيري سلا دانييل بزح نغر كتصاري تجمر سلؤون سلا سرؤون مسفلطت كا ناي دانييل افقاري تبو مخانا ازي حغست تخون دحريو خا نابت غزا مصيا كم زي تفلطن اتغزاون رياتو كم زي تفلطن تمسلمو لاورخا دازورت تريا قصيلا خا تشيري شاه مستدفع تستدفع شاهي نختو صريلا نابشنت بيت تخيدمو ابو دمو مسرئيت كا لاورا نمبقاليلا بمسكوت دربيا تشيري حرخابشنت بيت مملاسا خا لاورا تزحبتو ابورسا ازنبرنا ايدجيت كم زرخبتو يردا ابلالي تشيري دكاما غون نمركاب دافتنت كلا ابوهي تايدي سرح نيرو لاخات حتى حقيو ناي تشيري ابو حناصي نيرو يهونمبر حناصي يلان مزراب سلا زحفرا اركتيك يلات زاربا لاورا خا قصيلا سمو نغرني اسك سرچ خغوريلات حتى دانييل كا أدي مسمركو تحلف اللخيلي نغرا اتنايدرار بروغرام كامستو ودى تشيري بتنايدرار بروغرام حكوست خمزي نبرت أبغز عير رأنير بحق تخوينو تشيري أزيوم كابدخاتات زخونو سرعات وليدا أدي تريسي نايب على زخونة سقابيت نيرواي أدي وندقاقيما دانييل نعخ زخون
ودي خونن إلا تزاربا دانيال يخون اتقدم حز زنبرا أفكاريخي زدليوا عينة قوال كمان زوالت زيخونتس كمان زوالت هفتامي بموالكا نيتشيري اجان غايا نيرا ازخوم يلو خلوخا تشيري مس دانيال حبيرا بمخال مس لاورا سلام تقبر كتفتن كلاين عنري يخونن بر كساخا ألاغني كالن عبزناي سئل اكزيبيشن ناقدم أفكاري عزوخون نيكولاسن كمون حسيتون تاريخيوم يمنيرو نيكولاس مسرعيتو خا ندانيال نمنتخابزو بوتاز زين خيتولو دانيال كا دحرسومون مسراي ناو سبين نخن زاناقا هنكيدينا إلي من لسلا السخون مسانات تخدي دسي بلاني لخ آيا حتى شيريون بتناي دانيال حساب تساماميا تسعمو مسرا دانيالون سلام نمقوار آزيات دلنيرا أبقى عالم عالت نيكولاسنا عاب ممسا نمنتا اخن عاي مكتتال تطو زي تبليلو يزاروا ونيلكي اخن عاي تخاتاتي الكنافتي ناي سئلي اكزيبيشن مازيخ خاي بلا اساخا حاندبت استفتر نغري لخطر دوالا تفتنت نيكولاس بن كسامعاي كالن ابزي غزي زي تشيري حريق ايا بوكس غيرا زواتو ازي خان لاورا زحرقا دحريو خا قصيلن مشير مسترخبا تشيري ناو سبين مسوم نمخاد كمستسمامات نغرا لاوراون دنگيصا تفزس بمقصالون تشيري نتنا قدم افكاري احنن مفداي امرؤ معاتي ابتكيك وشت دم سلازاتي تلو اتيكيك قرصو خلو دم كم زفاسس غيرات دحريوها ابتمر عزنبرو سبات بدنغاصه كرابابشو خلو رب مرعي تحغيسا خابو خيدا دانيال اقديمي نيرو مسرو ناو سبين كيدو بمقصال كانا فرست كلاس ناي بررا تيكيت نخت قرص ገንዘብ ይልኸላ ሓደ ክትርድእዎ ዘለኩም ነገር እዚ ፊልሚ ካብ ክልተ አንግል ይዘርኤና እቲ ሓደ ካብ ዲዩ ካብ ላውራ ሳይድ ክኸውን ከሎ እቲ ካልኣይ ከዓ ካብ ኣፍቃሪቱ ዝኾነት ካብ ቼሪ ሳይድ ኣተራርኻ ናይዚ ፊልም ተፈቲኹም ከዓ ሳብስክራይበር ምግባር ከይትርሱ እሳ ግን ዳንኤል ከም ዝበላ ፈረስት ክላስ ትኬት የሆነትን ገዝያ ኢኮኖሚ ክላስ ትኬት ገዝእሞ በቲ ዝተረፈ ቅርሺ ከዓ ክዳውንቲ ትዕድግ እቶም ዝገዝእቶም ክዳውንቲ كتفتنوم تجمر أبتانايتا نفاري شنت بيت بمئتاون كدانا تغير دانيال مسرخبا خا عزي خصبغتي إخيلي حافا شيري ادمناي دانيال سرا مركبا عزيات فرح لاورا خا دل كتبني لأت حسب ناي لاورا ناي سئل اكزيبيشن ببوزحات سبات اتنقفة إنير أبوزحات مزيهتاتون ناي نقفيتا كومنت داتو هابا إنير شيريون الزدافت نلاورا اكزيبيشن كمينيرو لات حتا لاوراون أنا كسر حوز دلخو سرا سبات كردوني كالوني لا تملسلا ابز غزو خا محازا لاورا ازبيلن ارجبيتنون محانساب يمنيرو اتيلوم كا اب حد بلين انا مصينا كميدا اب فرس كلاس 0 كيلومتر يغوا شيريون تحت بالكم زلوا غراتيوا سوقيلا نيرا مسومن محواسن امون ممسالن تخولو كله غندا فتنت نيرا كلهم بحانساب دا تصاوتو خلو خا ناولاي لاورا كلاس تاعتمو اتي زوسدتون نايد نمملاس تفتن اتا سرحتنياون ناو خيدا تحزا برجيت اب دانيال تقاخوين تريو زنبرت بحري نيشيري كحقساي كالن قصيلوم كا كلتا بخلتا بمخان تينس كጫወቱ ይጀምሩ እና برجيت بحانساب كوينن كيرنا دانيال ون بحانساب كلو ازي صواتازي شيريت فوتو صوات ايكونن يخونن بار نعمنو ممسالغن تخولو كله تفتن دغاغيما نتكو اسو تسحاتو والا حانساب رخيبا مسحارمتوغن نبرجيت كيديو اتا سرحتنيا خا فليت ياوقعتا نزقولا تطنقو وايخم يلخا ابو تزارب بتاغات امخات صواتات اطوبيب اصيلوم كا دانيالين چيرن كوفيلوم دانيال برجيت نا قدم افقاريتي اب موبايل نيچيري نغرا چيريون دنگيصا نمنታይ زي ነገር ካኒላት حتو اسو خا بزح وسان ጉዳይ ስለዚህ ሆነ የዘይ ነገር ኮሄሊ ምልሰላ ድሕሪኡ ግን برجيت زريا كم حفته يكبلا خلو چيري ግን ዋላ ኳ ደሳይ በላ ምንም ግን ይበለትም دانيال چيري نمزنغا ايلوخا بسايكل تتحيزوم يخدو اب حدا بوتا كوف بمبال چيري ندانيال نعاخم نممسال بزخالكو كله يفتني يزلخ يخونن بر نعاخم نممسال غني كالكون تبلو دانيال كا انا وشتخم بردغ خري خونكون زفوتيكي امنم عينت بوزيشن حاليخا نعاخ مفقراي خلكلنن يلي ملسلا اصيلمون اوشتم زنبره مسترات كله دعللو كله نغاري رسو ابزي غزي
جيزي لورا ناب دانييل دادولت ملأخت ولا تصحفتلو شيري جن سلكو سلازر آيتاق أسبي لعازي أفت قورا سايكل دابل خلوها زي خونا زالي لخزللي بمبال دانييل كاب سايكلي ودو دحريوها أنا بجوزهم بمخار كلهم تعاكيوهم كلهم أبجوزاون سرهم درار نمبلا دا تزأبيوهم يمنيرهم لورا خاب محرا ملو معالتك دولالكان ملأخت خصحفل كانوا إلى آيات ملسالي يخون كتل ألاني كالكان إذا خي أخلقا خاسلك خاعزي خان بمبال لدانييل تقايقو لورا كومو دابلت كاللخا اقر دانييل تري أمو أزيا دنجيسا بمنتاي خاص كاخن دزق أسيل كايلا قسلو تريو تجمر شيروهن عد دانييل تخونو زولا نقر بمرأي أزيا تدنيغا أبقاس آلي جيزي دانييلين شيرين بينهم كاللو شيري السخاق والعاخون كانخا نمنتاي أقن عديخا خمزة خون زلايلا تتيغو دانييلون بمقصال كم دس زبالات خون الساكو عدي آيلي من لسلا هردون نلاورا نايتا زموتت قوالو كلاس يريا قوالي ختموت كلا تاسبيتي زخونت لورا من محازنة بموال كأي نقرا تسيلو مون ورس نخبال كوفيلوم سلا بيزنس وندا نقرا خلو السخي قوة سرحتنيا اخت خوني ازي سابزون عبيزنس كخحق زاكيلوخا نحدا محازا عفوتو إبا لورا نابت زموتت والا كلاس شير خمزاتي اتفلت أمو قبل على سبعات نحر السوط راح وني خونا نحرقوا شيري بنا ايكونوميكس كلاس لين كم زمصاتون فلسلز فلتاتيو بدحريون لورا نودان ختزاربو صبو زخونا عقاد عمت إلش شيري جن كلتيوم نخي علولو تخوئلو خلو تفتن لورا ندانييل سلا شيري حما قرب مزراب كلتيوم نخرحا حاقود كتفتن كلا شيريون عدن ودن خي زاراربو بزخ على تخلو ندانييل بيزيدا قوالون دانييل لو معانتي مسرانا بحانساوينا خنوئل بموال شيري نقرا اساخا كل جيزي مسرا بيت مخان معاسينا نابيننا زخونا جيزي نحلف بمبال تطيغو اسوخا زمصاناكو بيننا يخونن مسرانا اينان بريلي ملسلا قصيلهم كا اب حنت مركب كلهم دا تزاناغو خلو فيجيتنا دانييل ابتماي مقددام يجمرو كيرغن كتركبو مي خالتن نابتماي تودقمو لك محنباس زي خلسب ناوشت تاتي اما جمرا نورا فليطا سلاز مسلا برو تري انيرا يخونن برشيري ابتماي تጫና ነቅስለዝ ነበረት ቀድም ይላላውራ ንቺሪ ኦክስን ሰብክ ተወቀ ስለዘራ አይታ ንሰብዓያ እዛ ቆልዓ ተአና ይብላን ይላ ትነግሮ እሱኻ በይዘኸኹም ይትበሊ ድልካ አሃብያ ይሉ ይነግራ ናይላውራ መሓዛ ዝኾነት ናባብ ምምጻ እድሚላ ቺሪ ዝገዘኦቶ ቲኬት ናይ ኢኮኖሚክስ ቲኬት ይነሩ በሞባይል ተራጋግጸላ ይኸ አላውራ ወደይ ዘሃባ ገንዘብ ናብ ጁባያ አትያቶ በመባል ከተሐረቀ ትጀምር ካቦኻ ኸዋጻጽ ዋስለ ዝደለዩ ብዝረኸቡ አጋጣሙ ሁሉ ከናደደዋየም ዝደልዩ አውራ አጋጣሙ ምስረኸበት ናይቸሪ ባልጃ ፍትሾት ይጀምር ሕሪኻ ቅርበቶም ዘይራኸብ ክባራት ዝኾኑ ዝገዘአትሎም ወረቀት ረክብ እሱ ጥራህ አይኾነን ናይ ኢኮኖሚክስ ክላስ ዝገዘአትሉ تكيتون رخيباتو يا أموداتا لورا كيرن أفت مايكتس أتسلا زدليت زليلا عن مدحاني لا تأتو شيرخ آدقا قيمان نلورا يغني ليت بلامو محنباس كم زيت خيل كات زاربا لورا خام محنباس زيت خيل تخونكي عيكيلن زيت بليلات زاربا كيري بمقصال كاباخم نئيسا خرق أسلا زيد اللي إيخات بلا لوراون صقمي بلون ازي نمانم سبعين ايزاره بنيت بلا ازو خوناتاتكا اما اخلن صبوق زخونه قرر نخفتر كيليو بحنساب كوينن كاواين مستاي نابدغي خدا كيرخ ازا اقاطام مسرخبت اتحاقين لوران منغار تدلي كم تدانييل زبلني افرست كلاس نفاري تيمصاخون ምክንያቱኻ ጽቡቕ ክዳን ስለዘይብለይ በትስተረፈ ገንዘብ ጽቡቕ ዝኾነ ክዳን ምግዛእ ኢላ ትነግራ ለውራኻ አጅኹ ትብላሞ ድሕሪ ሕዚ ግን ኣብ ማእኸልና ምንም ሕሶት ከይህሊላኻ ተጠንቅኻ ሓደ በይኒ ወደኢ ዳንኤል ንዑ ኸኣነ ካብ ምንም ክፉእ ነገር ክሕልዎ እየ ዝደሊ ንዑ ኸኣ ዝጥንቀቐሉ ትብላ ናብ ገዛ ምስ ከዳኻ ብሓንሳብ ኮይነን ምግቢ ዳሰርሓ ቅድሚ ሕጂ ዝወቓዕኽዮ ሰብ ታዋኢ ኢላ ኸኣ ትጥይቓ شيرون ناي مسارحتي أفكاري آيو ناب سرح بوتو آدا مزخا
كل جزء يزربشا عيخ أكن دعزره وغيويلات زاربا دانييلن فرجيتن كا نابجزهم مستملسو لورا دزيز أكل أفقاريت كاتفيا كمي غير كازي علش كايلات قيغو دانييل كا نابجيري خيدو تعمي كرتايلو يزاربا أبزي جزي زي لولانا چاري أزيني انتفاتي نيران لورا خا مسترا نيچير خت زاربات تجمر والي كابزو موتتلو جزي جميرو مسبعي سممعي نبرنا دحري خاني مسكالي سبعي ركب زي جمر كويلات نغ مستسوسينا خا مسؤخنا بردادلخو خلخو خاندبت نداني التانيسيو اتقول عود هاوارديو والعولي دخ امستك خون سلازي كالكو ناو هاواردي تماليسا مزئيت بلا هاواردقن أما أكلنا كالي سبعياتي كم زنبرا كسكا حزاي فلتقنيلا تنقرا كيرخا قصيلا أجخي أزي ناتي ناتكن اتزنع سميشتريو تبلا الالن مسودة آخا يمسمو كلهم تأكيبهم بحنساب كتشوفورو يجمرو نمجمرا معالت خاني حقوس زخونة جيزي حلفو أبكت علي معالت خالاورا نيشيري تمسقنا صبوق زخونة معالتي أحلفا نيرت مالخا تبلا لو معانت نحنا كنوصلكم صبوق زخونة جيزي خا مسدان إلى حلفو خا تبلا نابكالي بوتا خيدان كا فرجيت حدو مرعا كمستربشة نلاورا تريا ابت فيديو خا كمزي جيرا مرعا زبزبزتو نايك ادم افقاريتي ازبل صحف ترقمو لاورا اتافتي فيديو زلو ودي اتي تشيري زواتو مخانو تفلت خمستفت اراخا قراءاتيو بفتنات مكينة حيزا نابقزات مل اتا محنباساي كاليني لانا ما يستقلقت تشيري دحن بزهت قلا لاورا مزيات رخبا ازي مسرعيت كالاورا كام جمريو ترتيرا نيري نودي نسراي نختربشي خمز مصاخيلا اتحاشاوي تقوال فتنات كابناي وديو هيوت كتوصلك خاطبلا ايريك جن منم عينت فرحاتي هوند نغاص اي ترعيا تمليسان عاك تفرارحا خا دافتنت كلا انا نري شيرخ عمليسا انا وناتكي بوسح زباله مستر يفلط الى تنغرا ابقصالاي معالت كلهم ناب سرحوم نابرو من يملسو دحريو خا دانييل نيشير حزواي مصمو نديو حدا سربرايز لني بلا اساخات ايلادا تصبيت كلا مشير بحساب نخنبر وسينه ايلو خا يزاربا ابزي غيزي زي لاورا ولا كابوش تحغستاي تخون بدغ اغن دسكم زباله تمثل نيرا نيشير كابيوت كاوص ايايلا ندانييل نخي تفارارحو تشيري ادميلا نايلاورا مستر سلات فلت مستراي كتوصل ايايلا سغيا نيرا تشيرون بمقصال ناوراورا بمخاد مسدانييل جمركو صبو زخونه فقري كغدفو يدلني تبلا رحق إلو زرئين زنابرا دانييلون التئين زفوتان أوالد عدين كمون مسبيتي تسامامي عينين زلو عيلو تسيبلو أبسرح بوتا آشيري كم تخل جيزي زباز حاتس عنو حزوون صبغ إلا شيري بزي سرحتو اتام سارحت اياني رات مسقل تمخنات كا قول هافتام سلا زنابرتيو شيري دليا نافت بيرو تمتس شيري جن عدي انا بسرح بوتا سلا زمتت حقوستي تمثلن بوزح كيس انحو خا دانييل نابو يمتس امو ندد شيري فالطن شيري جن دانييل مسديا كفالطو ايدليتن يانيرا ابتخ الاورا بزخ التو عقم كله نابنا شيرن دانييلن هيوت تاعتي انيرا دحر معالتات برزيديناي دانييل اكلمو عد دانييل كل جيزي كم زغبرو ناب حدا كونسرت نخخدو تطيقو شيري خا حدا سربرايز ناب زخونو بوتا نخخدو زدالي تلو تنغرو دانييل ابزي جيزي نحدي انكمرص نيرو اماراص سلا زينبرو خا شيري زدالو تلو غعزو كل جيزي كخدو زحاسب سلا زنبرا شيرن مخاد يسمعما اتحققتو خوينو شيري نامنون بوتا نخخدو ايتدالو تنيرا قوم زبالتلو مخنات جن مسديو كخير سلا زي داليتيو وراسك انا بشيري دوي مرعي زبلاش خيوس خيخي لا بوليس دوي لخا كلو استفترك نغروم يبلا شيري قصي لخا عن تريسي عديا ابتو مرعا معالتي مساعي يعني رايلك نخت مسكريلات الزاربا عدي اون بقى سلا زي خلا الشيلات ساماما ندانييل كا نايك ادم افقاري نيكولاس حجون سلا زدليني سلا يكفو نغار نسبات يزارب يلات نغرو من تمساسال كمزي انا جيراتا لاورا جن سلا زي تامنا كتسمع دليتن شيرن لاوران كچقاچقا سمع دانييل كا مسديو مصي باس مخنياتو خا لاورا يفوتوا سلا زنبريو قصيلهم كا
بحنساب እዞም ይቕጽሉ ቼሪውን ብዝረኸበቱ ዕድል ኩሉ ንዓይ ስለ ዝመረጽካ ትክክለኛ ውሳኔ ኢኻ ዝወሰንካ ኢላ እያ ትዛረቦ ነይራ ዳንኤል ዋላ ቀለበት ይሓዝ ንኽትምርዖ ግን ይጢቓ እሳ እውን ኣዝያ ሕጉስቲ ኮይና እሺ ትብሎ ኣብቲ ጉዕዞ ከይዶም ከዓ ናብ ሓደ ጎቦ ክሕንክቡ ይጅምሩ ዳንኤል ናብ ጎቦ ምሕኻር ክፈቱ መዓት ነይሩ ኣብ መጀመርያ ብሰላም ዋላ ናብቲ ተራራ ይደይቡ ኣብ ካልኣይ ዙር ግን ዳንኤል ተንሸራቲቱ ካብቲ ጎቦ ይወድቕ እሞ ጉድኣት ከዓ ይበጽሖ እዚ ቅድሚ ምፍጣሩ ከዓ ላውራ እቲ ዝተፈጠረ ነገር ንምፍላጥ ኢሉን ንምንጋሊራ ሓሲባ እቲ ናይ ቀደም ኣፍቃሪ ቼሪ ዝኾነ ኒኮላስ ትድውለሉ ኒኮላስ ግን ቼሪ ሰብቲ ልእኸለ ኢሉ ስለ ዝሓሰበ ከዕልል ፍቓደኛ ኣይኮነ መሓዛ ላውሪ ዝላቤልና ጓላ ንላውራ ከምዚለን ይዛረባ ብጃኸ ግደፍዮም እዞም ቆልዑት ይፋቆርሉ ኣይተጨንቕዮም ከዓ ይብላ ላውራ ግን ምንም ዋላ ይፈጠር ዛጓል ምስ ወዲ ክትከውን ኣይፈቀድን ትብል ፂላ ከዓ ብዝኸኣለቱ ሁሉ ፈቲና ንኒኮላስን ንሕፂቱን ኣብ ቢሮኣ ትቖፅሮም ኩላስ እውን ቼሪ ኣዝያ ኽፍእትን ሓደገኛን ጓል ኢሉ ይነግራ ብዙሕ ግዜኣ ትከታተለኒ ነይራ እዚ ናታ ክትትል ከዓ ደስ ስለ ዘይበለኒ ኣብ ፖሊስ ኣመልኪተ ፖላውስ እውን ንዓ ብምጽዋዕ ናብ ጥቑ ከይትቐርቢ ኢሎም ኣጠንቂቖም እዮም ኢሉ ከዓ ይነግራ ላውራ ንወዳ ፀዊዓ ዋላ ክትነግሮ እኳ ተፈተነት ዳንኤል ግን ክሰምዓ ፍቓደኛ ኣይኮነን ድሕሪ ዘጭቕጭቕ ከዓ ዳንኤል ቼሪ ዘዳለየትሉ ካልኣይ ጉዕዞ ንምኻድ ምድላው ወዲኡ ሃዋርድ እውን ሰበይቱ ንምንታይ ከምዚ ትኸውን ከም ዘላ ክረድኦ ይከኣለን ላውራ እውን ንሰብኣያ እስኻ ኣይፈለጥካያን ክንደይ ናይ ሰይጣን ዝኾነት ጓል ከም ዝኾነት ትብሎ ሰብኣያ እውን ገዲፉ ኣይኸይድ ሃዋርድ እውን ንላውራ እዚ ትሰርሕዮ ዘለኺ ስራሕ መናደዲ እዩ ጠጠው ከተብል የውነለት ኢልዋ ገዲፉ ኣይኸይድ እዛ ማንም ሰብ ዝኣምናት ሰኣነት ላውራ ናብ መሓዛኣ ብምኻድ ንዴታ ትገልጸላ ሓዛኣ እውን ኣጆኹ ኢላ ትሓቕፋሞ ናይ ቼሪ ህይወት ድሕሪ ግዜ ንኹሉ ሰብ ግልጽ ኾነሉ እዩ ሕጂ ግን ምስ ማንም ሰብ ኣይትበኣሲ ኢኺ ከዓ ትብላ ኣብዚ ግዜ እዚ እዩ ቼሪ ዳብ ኸየት ኣብ ላውራ ደው ኢላ ቀልጢፍኩም ንዑ ናብ ሆስፒታል ዝበለቶም ላውራን ሰብኣያን እውን እታ ከም ዝተፈጠረ ስለ ዘይፈለጡ ብድንጋጸ ኮይኖም ናብቲ ሆስፒታል ይኸዱ እቲ ዝረኣይዎ ከዓ ዳንኤል ኣብ ዓራት ኮይኑ ዳተሳቀየ ነይሩ እዚ ከዓ ኣዝዩ ሕዝኖም ምኽበኺ ይጅምሩ ቼሪ ቀፂላ ዳንኤል ናብ ጎቦ ዳሓኾረ ኸለ ይወዲቑ ትብሎ ላውራ እውን እዚ ኣጋጣሚ ተጠቒማ ንቼሪ ዳንኤል ካብ ዝደቀሰሉ ክፍሊ ውፂኢላ ተባራ ኣብዚ ግዜ ናይ ዳንኤል ኩነታት ኣዝዩ ዘፍርሕ እዩ እቶም ሓኻይም እውን ዳንኤል ባዕሉ ክስካዕ ዝነቃሕ ካብ ምጽባይ ካልእ መማረፂ የለን ከዓ ይብልዎም ላውራ ክትረጋጋዕ ኣይከኣለትን ናይ መጀመርያ ጓሌ ሞይታ ሕጂ ከዓ እቲ ሓደን በይኑን ዝኾነ ወደይ ክስእኖ ይደልን ከዓ ትብል ቼሪ ናይ ዳንኤል መወዳእትኡ ንኽትፈልጥ እያ ደልያ ነይራ ሃዋርድ ግን ናብ ገዛ ክኺድ ኢሉ ይዛረባ ቼሪ እውን ምስ ዳንኤል ዝነብሩሉ ንገዛ ብምኻድ ደጋጊማ ዳንኤል ዘለዎ ኩነታት ንምፍላጥ ትድውል ነይራ እቲ ዘሕዝን ነገር ዳንኤል ኣብቲ ዝነበሮ ሕማም ተወሳኺ ሕማም ይሓምም እቲ ሓኪም እውን ተኣምርተ ተፈጢሩ ክሓዊ እዩ እዘይኮይኑ ግን ንዝኸፍአ መርድእ ንባዕልኹም ኣዳልው ኢኹም ይብሎም ቼሪ ኩነታት ዳንኤል ንምፍላጥ ዳደጋገመት እያ ትድውል ነይራ ላውራን ሃዋርድን ከዓ ናይ ወዶም ኩነታት ስለ ዘተሓሳስቦም ካብ ምብካይ ካልእ መማረፂ ነበሮምን እዩ ይኹን እምበር እቲ ዝፈርሕዎ ግን ክበፅሕ ኣይከኣለን ቀስ ብቐስ ዳንኤል ዳሓወየ እዩ ነይሩ ቼሪ ደጋጊማ ናብ ናይ ዳንኤል ስልክ ትድውል እሞ ላውራ ተልዕላ ቼሪ እውን ሶሪ ደጋጊመ ዳደወልኩ ረቢሸኩም ትብሎም ላውራ ግን ዳንኤል ሞይቱ ኢላ ንቼሪ ተርዳኣ ንምንታይ ከምኡ ኢላ ከም ዝተዛረበት ግን ግልፂ ይኾነን ካብኡ ግን ላውራ ወዳ ንኽሓወየላ ትጽልያ ነይራ ዳንኤል እውን ቀስ ብቐስ ዳሓወየ ቁስሉ እውን ዳደረቐሉ ይመጽእ ነይሩ ላውራ ንቼሪ ዳንኤል ብህይወት ከም ዘሎ ክትነግራ ትመጽእ ቼሪ ግን ዝሓዘነት ኣይትመስልን ናይ ዳንኤል ገንዘብን ከምኡውን ኮምፒውተሩ ዳተጠቐመት እያ ጸኒሓታ ንላውራ ከዓ ብገንዘብ ዳንኤል ከም ትዘናጋዕ ከም ዘላን ምንም ዘጨንቕ ጉዳይ እውን ከም ዘይብላን እዩ ዝርድኣ ኣብዚ ግዜ እዚ ቼሪ ንላውራ ዳንኤል ቅድሚዚ ሓደጋ ምፍጣሩ ትምርዐኒ ኢኺሉ ሓቲትኒ ነይሩ ኢላ ትነግራ ላውራ ክትኣምን ኣይከኣለትን ዳንኤልን ላውራን ካብ ዝፋለጡ ውሕዳት ተዋርሖም ገይሮም ከመይ ገይሩ በዚ ፍጥነት ክትምርዐኒ ለኪሉ ይጥይቓ ኢላ ከዓ ትሓስብ ቀፂላ እውን ቼሪ ናይ ዳንኤል መቓብር ኣበይ ዲዳ ትጥይቓ
ላውራውን ቀጺላ ብዙሓት ሰባት ኣብ ዘይተረኸቡሉ ኢና ናይ ቀብሪ ስነ ስርዓቱ ፈጺምናዮ ትብላ። እዚ ተግባራ ዘናደዳ ቼሪኻ ካብዚ ገዛ ውፅእ ኢላ ተባረራ። ካብቲ ገዛ ቅድሚ ምውፃእ ኸኣ ላውራ ናይ ዳንኤል ላፕቶፕን ሓደ ናይ ቼሪ ንብረትን ሒዛ እያ ኸይዳ። ናይ ቼሪ ወረቓቕቲ ኸኣ ምስ ፈተሸቶ ድሕሪ ውሕድ ጻኒሒት ቼሪ ናብቲ ገዛ ብምኻድ ክፈትኒ ኢላ ክትኩሕኩሕ ትጅምር። ቼሪ ከምዘይትገድፋ ዝተረድኣ ላውራ ኸኣ ናብ ሰብኣያ ብምድዋል ክስካዕ ዝሓዊ ንምንታይ ናብ ስፔን ዘይንኸይድ ካብቲ ሆስፒታል ናብ ለንደን ከነምጽኦ የብልናን ኢላ ትዛረቦ። ብዙሕ ከይጸንሐት ፕላና እውን ይሳኸአላ። እሳ ሰብኣያን ምስ ዳንኤልን ብምዃን ኣብ ሓደ ነፋሪት ኣትዮም ናብ ስፔን ይኸዱ። ዳንኤል ኣብቲ ነፋሪት ኮይኑ ዳኸደ ኸሉ ኸኣ ዋላ እኳ ሓይሊ ይሰኣን ቼሪ ኣበይላ ዳበለ ግን ይጢቓ። ዲኡ ላውራ ኸኣ ቼሪ ደጋጊመ እየ ደው ኢለላ ስልካ ግን ከተልዕሎ ይከኣለትን ኢላ ትምልሰሉ። ዳንኤል ቼሪ ንምንታይ ከምዚ ዓይነት ስራሕ ከም ትሰርሕ ዘላ ይተረድኦን። ላውራ እውን ቅልጥፍ ኢላ ካብ ናይ ዳንኤል ስልኪ ናይ ቼሪ ስልክታትን ከምኡውን ሜሴጃትን ትድልቶም። ካብኡ ኸኣ ሓድሽ ዘምጽኦቶ ናታ ስልኪ ናይ ቼሪ ስልኪ ብምምሳል ሴቭ ትገብሮ። ዳንኤል ግን ብናይ ቼሪ ስራሕ ሓሪቑ ስለ ዝነበረ ተጎዲኡ ነይሩ። ላውራ ብዝኸኣለቶ ዓቕሚ ኩሉ ንዳንኤል ንምክንኻን ዋላ እኳ ተሓሰበት። ዳንኤል ግን ሕጉስ ኣይነበረን። ላውራ ቀጺላ እውን ናብ መሓዛኣ እዝቢል ትድውል እሞ ስለ ዳንኤል ንማንም ሰብ ከይትዛረቢ ኢኺ ትብላ። ቼሪ እውን ኣፍቲ ናይ ዳንኤል ሞት ካብ ሰምዐትሉ መዓልቲ ጀሚሩ ኣዝያ እያ ተጎዲኣ ነይራ። እቲ ዝገርም ከኣ ዝቕበረሉ ሱፍ ከይተረፈ እያ ገዚኣትሉ ነይራ። ናይቲ ሱፍ መኽፈሊ ምስ ሰኣነት ከኣ ብናይ ዳንኤል ካርዲ ተጠቒማ ነቲ ገንዘብ ትኸፍሎ። ላውራ ዳንኤል ከም ዝሞተ ክትነግራ ምስ መጸት ቼሪ ግን ከም ዝሓዘነት ንኸይትመስል እያ ከምኡ ትገብር ነይራ። ኣብ ናይ ዳንኤል ናይ ቀብሪ ስነ ስርዓት ስለ ዘይተረኸበት እያ ኸኣ ሓሪቓ ነይራ። ከምኡውን ካብ ገዝኣ ውፅለይ ዝበለታ ቼሪ ዳንኤል ዝተቐበረትሉ ቦታ ስለ ዘይሓተተታ እሱ ክትጥይቕ ኢላ እያ ናብ ላውራ ገዛ ዝኸደት። ቼሪ ምስ ዳንኤል ተኻርዮም ዝቕመጥሉ ዝነበሩ ገዛ መኽፈሊ ስለ ዝሰኣነት ካብቲ ገዛ ትወፅእ። ኣብቲ እውን ላውራ ንዳንኤል እስክትብሎ ትኽእል እያ ዝበለታ ጽብቕቲ ጓል ናብኡ ብምምጻእ ምስ ዳንኤል ንኽትዘናጋዕ ትገብራ። ውርዲ እውን ቼሪ ኸመይ ክንዲ ዝኽጠፍእ ከም ዝኸኣለት ኣይተረድኦን ነይሩ። ላውራ እውን ንዳንኤል እሳ ከምቲ ትፈትዮ ማንም ሰብ ከም ዘይፈትዮ ከተርእዮ ትፍትን እያ ነይራ። ቼሪ ንላውራ ንኸይትድውለላ ላውራ ናይ ቼሪ ስልኪ ብሎክ ትገብሮ። ዳንኤል ኣብ ስልኩ ዘሎ ናይ ቼሪ ስልኪ ቁፅሪ ኢሉ ስለ ዝሓሰበ ዳደጋገመ ናፊክኒ ክዳበለ ዝተፈላለዩ ፎቶታት ይልእኸላ። እሱ ግን ናበዲኡ ከም ዝልእኾ ዘሎ ኣይተረድኦን ነይሩ። ላውራ እውን ቀጺላን ዳንኤል ኩሉ ነገር እብቂዕ እዩ ድሕሪ ሕዚ ኸኣነ ንስኻን ቅጽለይ ንኽእል ኢና ብምባል ቼሪ መሲላ መልእኽቲ ትጽሕፈሉ። ዝተፈላለየ መዓልትታት ዳንኤል ዳበኸየ ዳርኤቱ ኸላ ትሕግዞ ግን ኣይደለየትን። እንታይ ዓይነት ስራሕ ሰሪሐ ኢላ ኸኣ ትሓስብ። ቼሪ ካብ ስራሕ ናብ ገዛ ክትምለስ ከላ ኣቑሑታ ኩሉ ተደርብዮም ኣብ ደገ ከም ዘለዉ ትርኢ። ምንም መማረፂ ዘይነበራ ቼሪ ኸኣ እቲ መዓልቲ እሱ ንምሕላፍ ናብ ሓደ ሆቴል ከይዳ ትሓድር። ንምኪ ሓሰበቶ ህይወታ ኩሉ ዳተበላሽዩ እዩ ዘሎ። ብኡ ኸኣ ምስ ሓንቲ መሳርሕታ ኮይና ናብ ካሊእ ቦታ ኸይዳ ንኽትዘናጋዕ ትሓስብ። ዘጋጥማ ዘሎ ኩሉ ንምርሳዕ ኢላ ኸኣ ምስ ሓደ ሰብ ክትስዕስዕ ትጅምር። ኣብዚ ግዜ እዚ ምስ ብርጅት ይራኸባ። ብርጅት ከኣ ንቼሪ ትወቐሳ። ቼሪ ግን ስለምንታይ ከም ትዕልል ከም ዘላ ኣይተረድኣን። መሓዛኣ ኸኣ ናብ ላውራ ትድውለላ እሞ ብርጅት ንቼሪ ምስ ካሊእ ሰብ ኣብ ዳመስቲ ከም ዝረኸበታ ትነግራ። ላውራ ቼሪን ዳንኤልን ንኸይረኸቡ ትኽእሉ ኩሉ ትገብር። ቼሪ ኢንስታግራም ኣካውንታ ብናይ ዳንኤል ሎጊን ኢላቶ ስለ ዝነበረ ላውራ ኸኣ ሕማቕ ነገር ጽሒፋ ኣብ ናይ ቼሪ ኢንስታግራም ኣካውንታ ተእትዎ። ኣብዚ ግዜ እዚ ቼሪ ናይ ስራሕ ሓላፊ ናብ ቼሪ ይድውል እሞ ታይኺ ኣብ ኢንስታግራም ክፖስት ዝበልክ ብምባል ከመይ ጌርክኸ ከምዚ ዓይነት ክፉእ ነገር ትለቂሉ ካብ ስራሕ ይባራ። እታ ምንም መኸይዲ ዘይነበራ ቼሪ እውን ናብ ኣዲኣ ንኽትከይድ ወሲና ናብኣ ትኸይድ። ኣብ ብዙሕ ካምፓኒታት ስራሕ ንምርካብ ትፍትን እያ ነይራ። ይኹን እምበር ናታ ሕማቕ ነገር ብዙሓት ሰባት ተሰሚዑ ስለ ዝነበረ ክቕበላ ዝኸኣለ ካምፓኒ ነበረን። ድሕሪ ውሕድ ጻንሒት ከኣ ዳንኤል ዳረ ሰዓ ስለ ዝመጸ ላውራ ኣዝያ ሕጉስቲ ትኸውን። ሰብኣያ ዝነበራ ርክብ ከኣ ላውራ ከጠንክሮ ትሓስብ።
እቲ ናይ ላውራ ክፍኣት ክበዝሕ ከሎ ዳንኤል ኣብ ሶሻል ሚድያ ሼር ንኸይረኽባ ላውራ ንዳንኤል ብሎክ ጌራቶ እያ ነይራ። ድሕሪ መዓልታት ከኣ ዳንኤል ናብ ኣዲ ይመጽእ እሞ ቅድሚ ሕጂ እውን ንስኺ ትኽክል ኢኺ ነርኪ ሼር ኣብ ህይወተይ ተድልየንን እያ ንዑይና ከኣ ሕዚ ናብ ለንደን ክንምለስ ዘለና ይብላ። ቅድሚ ናብ ለንደን ምኻዶም ከኣ ላውራ ሼር ኣብቲ ቅድሚ ሕዚ ትሰርሖ ዝነበረት ስራሕ ተሃልያ ኢላ ትጠይቕ እሞ ካብቲ ስራሕ ከም ዝተባረረት እውን ተረጋግጽ። ኣዝዩ ከኣ ደስ ኢልዋ ነይሩ። ናብ ለንደን ምስ ተመለሱ ኣብቲ ኣፍ ደገ ገዝኦም ዕምባባ ትርኢ። እቲ ዕምባባ ከኣ ካብ ቼሪ ዝተለኣኸ እዩ ነይሩ። ንሕጂ ቼሪ ምንም ኣማረፂ ስለ ዘይነበራ ኣብ ናይ ኣዲኣ ስጋ ቤት እያ ትሰርሕ ነይራ። እውን ጓላት ደቢርዋ ከም ዘሎ ተረዲኣ ንዕና እስኪ ደገ ወፂና ንዛናጋዕ ትብላ። ዋላ እኳ ኣዲኣ ትዛናጋዓ እያ ቼሪ ግን ዳንኤል ክትርስዖ ይከኣለት። ቼሪ ፈሪሓ እያ ዘላ። ደጊመኸ ካልእ ዝፈትወኒ ወዲ ተዘይረኸብኩ ከኣ ትብል። ሓደ መዓልቲ ሃንደበት ቼሪ ነዲኣን ናይ ቼሪ ኣቦ ንኽጥይቆ ኢለን ይኸዳ። ኣቦ ቼሪ ከኣ ኣብ ኣካል ጉዳኣትን ዓርሶም ክከናኸኑን ዘይኽእሉን ሰባት ምስኦም እዩ ዝነብር ነይሩ። ቼሪ ኣቦይ ሞይቲ እዩ ዝበለ ተሕሶት እዩ ነይሩ። ኣቦኣ ብሂወት ኣሎ እዩ ይኹን እምበር ኣይትፈትዎን። እሱ እውን ከምዘይፈትዋ ካብ ገጹ ኢና ንርዳእ። ቼሪ ልዕሊ እዛ ኣብዚ ቦታ ክጸንሕ ኣይደልን ኢላ ከኣ ነዲኣ ትነግራ። ናብቲ ናይ ቀደም ስርሓ ንኽትምለስ ከኣ ትኽእሎ ኩሉ ትፍትን። ናይ ዳንኤል ኣቦ እዚ ሰብ ክሕግዘኪ ይኽእል ኢሉ ዝሃባ ስልኪ ቁፅሪ ኣልዒላ ትድውለሉ። ቁፅሮ ከኣ ይሕዙ እሞ ቼሪ ነዚ ሰብ ንኽትረኽቦ ፕላና እውን ንኸትዕልሎ ኢላ ትኸይድ። እሱ ከኣ ጽቡቓት ሓሳባት እዮም ዘለውኺ ግዜ ሃብኒ ግን ክሓስበሉ። እዞም ሓሳባት ክኸ ምስ ሃዋርድ ዕሊልኪዮም ትፈልጥ ዲኺ ይብላ። እሳ ከኣ ቀጺላ ዳንኤል ካብ ዝሞተሉ ዕለት ጀሚሩ ምስ ሃዋርድ ተረኺብና ኣይንፈልጥን ትብሎ። እዚ ሰብ ከኣ እንታይ ክትዛረቢ ዘለኺ? ዳንኤል ብሂወት እዩ ዘሎ ሙሉእ ጥዕና እውን ኣለዎ። ሕጂ የቐድም ኢለ ናይ ብኡ ሬስቶራንት ምስ ኣዲኡ ምሳሕ ክበልዑ ዝረኣኽዎም ከኣ ይብላ። እዚ ሰብኣይ ዝነገራ ነገር ቼሪ ክትኣምኖ ይከኣለትን። እያ ከተረጋግጽ እያ ደልያ። ቀልጢፋ ከኣ ናብቲ ሬስቶራንት ትኸይድ። ብሓቂ እውን ዳንኤል ብሂወት እዩ ዘሎ። ዳንኤልን ላውራን በሊዖም ምስ ወድኡ ልክዕ ናብ ሊፍቲ ክድይቡ ምስ ደለዩ ቼሪ መፂኣ ኣብ ቅድሚኦም ጠጠው ትብል። ላውራ ዝሞተ ሰብ ዝረኣየት እያ ትመስል። ዳንኤል ናብ ቼሪ ክኸይድ ከሎ ምስ ረኣየቶ ከኣ ጠጠው ከተብሎ ትፍትን። ካብኡ ከኣ ቼሪ ንዳንኤል እንታይ እዩ ዝፍጠር ዘሎ? ኣነ ከም ዝሞትከ እየ ዝፈልጥ ትብሎ። ዳንኤል እውን ንላውራ ተመሊሱ ይጥምታ እሞ ላውራ ካብ ሓልየት እዩ ስለ ኻይለ ኢኹም ኢለያ ከኣ ትብሎ። ዳንኤል ግን ብጣዕሚ ደንጊጹ ከመይ ጌራ ሓንቲ ኣደ ንወዳ ከይሞት ከሎ ትቐትሎ ከኣ ኢልዋ። ሰብኣይ ላውራ ሃርድ ስለ ላውራ ምንም ነገር ኣይፈለጠን። ላውራ ግን ኣብዚ ግዜ ሕሶታ ኩሉ ይጋለጽ ከም ዘሎ ተረዲእዋ። ኣብ ለይቲ ከኣ ላውራ ደጋጊማ ናብ ዳንኤል ትድውል። ዳንኤል ግን ከልዕላ ኣይከኣለን። ኣብ ቀጻላይ መዓልቲ ላውራ ናብ ስራሕ ቦታ ኣዋላ ትኸደት። ስራሓ ግን ብኣግባቡ ክትሰርሕ ኣይከኣለትን። ኣብዚ ከቢድ ኩነታት ኮይና ከኣ ላውራ ነታ ጸሓፊት ተባራ። እታ ጸሓፊት ግን ዘጥፍአቶ ነገር ኣይነበረን። ኣብ መወዳእታ ከኣ ዳንኤል ናብ ገዛ ተመሊሱ ይመጽእ። ኣዲኡ ከኣ በሪ ምስ ከፈተትሉ ዳንኤል መምጽኡ ደስ ይብላ። ዳንኤል ግን ትሕዝን ነገር ኣቑሑቱ ክወስዶ ኢሉ ይመጽዩ። ዳንኤል ብስራሕ ኣዲኡ ኣዝዩ ተናዲዱ ነይሩ። ቼሪ እውን ቅድሚ ሕዚ ላውራ ህይወታ ዋላ በጽቢጻቶ ትንበር ሕጂ ከኣ ናይ ላውራ ህይወት ንምብጽባጽ ቆሪጻ እያ ተላዒላ። እሶም ምስ ወፁ ከኣ ላውራ መኪና ሒዛ ትኸይድ። ኣብ መገዲ ከላ ከኣ ጎማ ነፊስዋ ትወርድ። እቲ እግሪ ጎማ ናይ መኪና ብሰብ ከም ዝተቐደደ ይፍለጥ እዩ ነይሩ። ድሕሪ እዚ ከኣ ላውራ ናብ ፖሊስ ንምምልካት ፖሊስ ጣብያ ትኸይድ። ምስታ ፖሊስ ዳዕለላ ከኣ ላውራ እግሪ ጎማ ናይ መኪና ዝቐደደቶ ቼሪ እያ ኢላ ትዛረባ። ኣብዚ ግዜ እዚዛ ፖሊስ መሰኻኽር ተዘይሃልዮም ምንም ክንሕግዘኪ ንኽእልን ትብላ። ኣብ ናይ ላውራ ናይ ስእሊ ጋላሪ እቲ ስእልታት ንምርኣይ ፍቓደኛ ኮይኑ ዝነበረ ሰራሕተኛ ሓሳቡ ይቕይር። ክሰርሕ ከኣ ኣይደልን እየ ይብላ። እታ ብዘይ ምንም ጥፍኣት ዝተባረረት ናይ ላውራ ጸሓፊት ኣብ ልዕሊ ላውራ ክሲ ትምስርት። ላውራ በዚ ኩሉ ጸገም እንዳሓለፈት ከላ መሓዛኣ እዝቤል ዋይን ሒዛ ትመጽእ እሞ ንስተ ትብላ። ንመሓዛኣ ከኣ ዳንኤል ከይሞተ ከሎ ሞይቱ ኢለየኒ ቼሪ ነጊረያ ትብላ። ዝገርመኪ ዳንኤልን ቼሪን ተራኺቦም ዳንኤል ምሳየይ ከኣልለ ይደልኒ ትብላ። እዝቤላ እውን ብስንባዶ ኮይና ከመይ ጌርክ ከምዚ ዓይነት ስራሕ ትሰርሕ ትብላ። ላውራ ድሕሪ እዚ ግዜ
ኣዝያ ፈራሕያ ኮይና ምንም ዓይነት ድምፂ ኣብ ሰምዐትሉ ቼሪ ትኽተለኒ እያ ዘላ ብምባል ብፍርሕያ ተዋሒጣ ላውራ ኣብዚ ዘለቱ ኩነታት ካብታ ናይ ቀደም መሓዝኣ ወፃኢ ካሊእ ዝርድአላ ሰብ ኣይረኸበትን። ላውራ ወደይ ከይስእኖ ፈሪሐ ነይረ እሱ ከዓ ኣይተረፈን ክስእኖ ክኢለ እየ ትብላ። ኣብ ስርሓ እውን እቡቕ ነገር የጋጠማን ንኤግዚቢሽን ተቕርቦም ጋላሪ ተወዲኦም እዮም ነይሮም። መሓዝኣ ግን ሰኣሊት ስለ ዝነበረት እሱ የተሓሳስብኪ ናተይ ስእልታት ከተቕርብ እዮም ይኽእል ትብላ። ኣብ ቀጻላይ መዓልቲ ናብ ገዝኣ ምስ ከደት ሃዋርድ ብጣዕሚ ተናዲድላ ስለ ዝነበረ ኮፍ ኢሉ ይጽበያ። ቀጺሉ እውን ንምንታይ ኢኺ ዳንኤል ብሂወት ከሎ ንቼሪ ሞቱ ኢልክ ዝነገርክያ ይብላ። ላውራ ግን ነዚ ሕቶ መልሲ ክትረኽበሉ ይከኣለትን። ቀጺላ እውን ዳንኤል ክሕልዮ ስለ ዝደለኽ እየ ከምዚ ዓይነት ዘረባ ዝተዛረብኩ ትብሎ። ኣብዚ ግዜ እዚ ንሰበይቱ ከኣምና ኣይከኣለን። ተናዲዱ ከዓ ንኣኺ ምስ መዓሰልትሽኒ ኢሉ ገዲፍዋ ይኸይድ። ድሕሪ መዓልትታት ናይ መሓዝኣ ስእልታት ብምእካብ ናይ ስእሊ ኤግዚቢሽን ተካይድ። ኣብቲ ኤግዚቢሽን እውን ብዙሓት ዓበይቲ ሰባት ይርከቡ። ኣብ ማእከልቶም ዕዱማት ንቼሪ ትሪኣ ኣብ ቅድሚኦም ክትጨቃጨቕ ስለ ዘይደለየት ግን ኣብ ቢሮ ኮይና ንዕልል ትብላ። ቼሪ እውን እሺላ ትኸይድ። ቼሪ ከዓ ቀጺላ ኣብ ሂወት ክዘለክ ኩሉ ክምንጥለኪ እየ ትብላ። መጀመርያ ዳንኤል ካብኡ እውን ሰብኣይኪ ቀጺለ እውን ስራሕኺ ኩሉ ከበላሹ ኢላ ተፈራርሓ። ኣብዚ ግዜ እዚ ላውራ ብቼሪ ዘራርባ ተናዲዳ ሓኒቓ ከዓ ትቀትላ ትደሊ። ብዙሕ ከይጸንሐት ግን ናብ ቀልባ ብምምላስ ኢዳ ካብ ቼሪ ተልዕሎ። እቶም ዕዱማት ከዓ ካብ ናይ ላውራ ቢሮ ክብድ ዝበለ ድምፂ ይሰምዑ። ናይ ብርጭቆ ስባሪ ቀጺላ እውን ናብ ኣዲኣ ትኸይድ። ዳንኤል ብሂወት ከም ዘሎ ከዓ ነዲኣ ትነግራ። ኣደ ቼሪ እውን ንምንታይ ዘይትገድፍዮ ይቕረየክ እንዶ ዝቆልዓ ትብላ። ከምዚ ዳተባሃሃሉ ዳንኤል ናብ ናይ ኣደ ቼሪ ገዛ ብምምጻእ ነቲ ማዕጾን ከሕክሖ። ዳንኤል ከዓ ይቕረ ግበርለይ ምሳኹ ምዃን ኣዝዩ ዘሐጉሰኒ ይብላ። እሳ ግን ርግጸኛ ይኹንኩን ዝነገር ክሓስበሉ ግዜ ሃበኒ ትብሎ። እሱ ከዓ ሕሰብሉ ብጽበየኪ እውን ኢልዋ ገዲፍዋ ይኸይድ። ንእሽተይ ምስ ጸንሐት ከዓ ዳንኤል ናብ ዘለዎ ቦታ ኣልሻ ትኸይድ። ካብኡ እውን ኩሉ ነገር ገዲፎም ከም ብሓድሽ ፍቕሮም ንኽቕጽሉ ወሲኖም። ዳንኤል ኣዲኡ ከም ዝሓሸቶ ድሕሪ ምፍላጡ ረኺብዋ ይኹን ኣዛሪብዋ ይፈልጥን። ብሓንሳብ ምስ ሓደሩ ከዓ ንግሆ ዳንኤል ንቼሪ ቡና ኣፍሊሑ የምጸላ። ቼሪ እውን ከመይ ጌርካ ረሲዕኻዮ ኣነኮ ቡና ይፈትን እየ ትብሎ። ዳንኤል ከዓ ትፈትዮን ትጸልኦን ነገር ስለ ዝረስዐ ክሓፍር ይጅመር። ዳንኤል ዝተረፈ ቁሕተይ ንምውሳድ ናብ ገዛ ኸይደ ይብል። ቼሪ ከዓ ኣነ እውን ምሳኻ ክኸይድ እየ ትብሎ። ላውራ ሓንሳብን ንመወዳእታን ገዲፍዋ ከም ዝኸይድ ዘሎ ዳንኤል ዋላ ዳተረድአት ንቼሪ ይቅርታ ሓቲታ ሰላም ንምፍጣር ግን ኣይሓሰበትን። ካብኡ ዳኸደት ከላ ከዓ ዳንኤል ከይረኣያ ናይ ላውራ ናይ መኪና እግሪ ጎማ ብምቕዳድ ካብኡ ትኸይድ። ድሕሪ ውሕድ ጻንሒት ከዓ ዝነብሩሉ ገዛ ይካረዩ። ቀጺሎም እውን ንመሓዙቶም ናይ ድራር ፕሮግራም ይገብሩሎም። ላውራ ዝሰርሐቶ ስራሕ ምስ ፈለጡ ከዓ ኩሎም ኣዝዮም ይድንግጹ። ብፍላይ ከዓ ብርጅት ቼሪ ንብዙሕ ግዜ ዳንኤል ከም ዝሞተ ንኸኣምን እያ ገይራህኒ። ካብኡ ከዓ ቼሪ ላውራ ንጸሓፊታ ከም ዘባረረታ ትፈልጥ። እሳ ናብ ትውዕለሉ ቦታ ብምኻድ ከዓ ከተዘራርባ ትጅምር። ካብኡ ከዓ ቼሪ ንምንታይ ተባሪርኪ ምንም ጥፍኣት እውን የጥፍኣኽን ተኾንክ ከዘይኸሰስኪዮም ትብላ። ብድሕሪኡ እውን ብዝኸኣለቱ ዓቕሚ ኩሉ ኣብ ሶሻል ሚድያ ናይ ላውራ ሽም ንምጥፋእ ጻዕሪ ትገብር። ድሕሪ ዝኹሉ ነገር ዳንኤል ኣዲኡ ትናፍቆ። ንቼሪ እውን ንምንታይ ምሕረት ጌርናላ ከም ቀደም ብፍቕሪ ዘይንነብር ይብላ። ቼሪ እውን ምስ ኣደ ዳንኤል ሰላም ክትፈጥር ስለ ዘይደለየት ናብቲ ስእሊ ኤግዚቢሽን ትኸይድ። ላውራ ከዓ ንዕልል ኢላ ናብ ቢሮ ኣምሰእቴታ። ላውራ ናይ ቼሪ ዘራርባ ናዲድዋ ክትወዓ ሓኒቓታ ነይራ። ኣብ ማእኸል ግን ከይወአታ ኢዳ ትምልሶ። ቀጺላ ከዓ እስኽን ዳንኤል ብሓንሳብ ንኸይትነብሩ ዝኽእሎ ኩሉ ክገብር እየ ትብላ። ቼሪ ቀጺላ ብዝሓዘቶ ብርጭቆ ንርእሳ ትወቅዕ እሞ ላውራ ወቂዓህን ኢላ ተእዊ። ኣብቲ ኤግዚቢሽን ዝተዓደሙ ዕዱማት ኩሎም ኣዝዮም እዮም ደንጊጾም። ናብ ዳንኤል ዘለዎ ቦታ ብምኻድ ከዓ ንዳንኤል በቃ ይኣኽለኒ እስኻ ይኹን ኣዴኻ ሰልችኹምን ኢኹም ኢላ ክዳና ክትእክብ ትጅምር። ዳንኤል እውን ኣዝዩ ደንግጽ እሞ እንታይ ተፈጢሩ ኢሉ ከዓ ሓታ። ቼሪ እውን እስኻ ኣደይ ናፊቓህኒ ምስ በልካኒ ኣነ እውን ይቅርታ ክሓታ ኢለ ናብ ስራሕ ላውራ ኸይደ። ላውራ ግን
ብብርጭቆ ጌራ ርእሰይ ፈጊኣህኒ ኢላ ትሕስዮ። ዳንኤል ከዓ ምንም ከይኸበዶ ካብ ቸሪ ኣፍ ዝወፅእ ቃል ኩሉ ኣምኖ ካብኡኻ ቀፂሉ በጃኺ ገዲፍክኒ ኸይትኸዲ ተመርኣይ ንኸኣይሉ ብቅድሚ ኣብ ምንብርካኽ ናይ መርዓ ሕቶ ይቐርበላ። ካብኡ ከዓ ቀለበት ስለ ዝኣሰሩ ናይ መርዓ ፕሮግራም ንምድላው ይጓያይኦም ነይሮም። ላውራ ከዓ ኣብ ዳንኤልን ኣብኣን ዘሎ ችግር ንምፍታሕ ከተዛርቦ ኢላ ካብ ስራሕ ክስካዕ ዝወፅእ ትጽበዮ። ዳንኤል ግን በዲኡ ስለ ዝሓረቐ ግደፍኒ ካባይ ረሓቕ ኢሉ የባራ። ኣዲኡ ሓደ ግዜ ስለ ዝሓሰወቶ ምንም ዋላ ትበሎ ከኣፋ ዝወፅእ ቃል ንምእማን ይኸብዶ እዩ ነይሩ። ብድሕሪኡ እውን ምሽጢሪ ቀለበት ኣሲርና ኢና ኢሉ ምስ ነገራ ላውራ ኣዝያ ትሓርቕ። ሃዋርድ እውን ናይ ሰበይቱ ነገር ኣዝዩ ስለ ዘናደዶ ፍታሕ ከም ዝደሊ ነግራ። ካብ ገዛ ንኽወፅእ እውን ክዳኑ ዳቀረበ እዩ ነይሩ። እሳ ግን ልዕልናቱ ካብ ገዛ ምውፃእ ናይ ዳንኤልን ናይ ቼሪን ናይ ቀለበት ጉዳይ ኣተሓሳሲብዋ እዩ ነይሩ። ንሰብኣያ ቀፂላ ከዓ ንኸይምርዐዩ ንኽእሎ ኩሉ ንግበር ትብሎ። ሃዋርድ እውን ኣዝዩ ድንግፅ። ንምንታይ ከምዚ ትብሊ? ዳንኤል እኮ ዓብዪ ሰብ እዩ፣ ናይ ባዕሉ ዝኾነ ህይወት ኣለዎ፣ ምስ ዝመረፃ ጓል ሓዳር ክገብር ይኽእል ይብላ። ንምንታይ ከ ልዕልናተይ ምኻድ ናይ ዳንኤል ቀለበት ኣተሓሳሲብክ ከኣያ ይብላ። ገዲፍዋ ከዓ ይኸይድ። ላውራ ስለ ናይ ቸሪ ህይወት ዳጻረይት ከላ ኣቦ ኣብ ህይወት ከም ዘሎ ትፈልጥ። ክትጠይቆ ኢላ ከዓ ናብኡ ትኸድ። ኣብኡ ትሰርሕ ነርሲ ከዓ ቸሪ ከም ዝተዛረበታ ነዚ ሰብኣይ ማንም ዝካናኸኖ ሰብ የለን። ሰበይቱ ከዓ ኣብ ነዊሕ ግዜ ዳመፀት እያ ትጢቆ። ናይ ቸሪ ስም ክለዓል ከለውን ኣዝዩ ዝሓርቕ። ኣቦ ቸሪ ኣብዚ ቦታ ክነብር ዝኽኣለሉ ምኽንያት ኻናፂ ነይሩ። ሓደ መዓልቲ ኣብ ዝሰርሐሉ ዝነበረ ህንፃ ወዲቑ ይስበር። ብድሕሪኡ ናይ ኣካል ጉድኣት ዝነብሩሉ መንበሪ መፂኡ ዝነብር። ኣብቲ ከዓ ሃዋርድ ብምሉእ ልቡ ናይ ቸሪ ናይ ዳንኤል ቀለበት ተቐቢልዎ እዩ ነይሩ። ቸሪ እውን ቀፂላ ኣቦ ስለ ዘይብለይ ኣብ መርዓይ መዓልቲ ከምኡ በይኮንካ ምሳይ ክትኮን ይደልየ ትብሎ። እሱ እውን ደስ ኢልዎ እሺ ይብላ። ላውራ እውን ናብ ኣደ ቸሪ ትሰርሐሉ ስጋ ቤት ብምኻድ ነደ ቸሪ ተዘራርባ። እቲ ዘሕዝን ነገር ኣቦ ቸሪ ኣብ ልዕሊ ኣዲኣ ካልእ ሰበይቲ ይሕዝ። ብኡ ተናዲዳ እያ ከዓ ጓሉ ካብቲ ህንፃ ዝደፍአቶ። ላውራ ምንም ዋላ ብዙሕ ነገር ይረዳኣ እያ። ኣደ ቸሪ ግን ጓላ ሓሊፋ ክትበይ ደለይትን። ላውራ ዝፈልጦ ነገር ኩሉ ንወደይ ከይደ ክነግሮ እየ ትብላ። ኣደ ቸሪ ከዓ ኣየኣምነክን ኢላ ትምልሰላ። ቸሪ ሽንፈት ዘይትቕበል ጠንካራ ጓል እያ። ኣብ መገዳ ዝኣተየ ሰብ ከዓ ካብ ምቕታል ንድሕሪተይ ትብልን ከዓ ትብላ። ቸሪ ግን ጉርሒ ብምሕሳብ ስልካ ቦርሳኣ ጌራ ሪከርድ ትገብሮ እያ ነይራ። ቀፂላ ከዓ ላውራ ንዳንኤል ኩሉ ነገር ከተረድኦ ስለ ዝደለየት መልእኽቲ ትጽሕፈሉ ናብ ገዛና ዓሞ ንዘራረብ ከዓ ትብሎ። ዳንኤል ነብሱ ይሕፀብ ስለ ዝነበረ እቲ መልእኽቲ ዝረኣየቶ ቸሪ እያ ነይራ። ቸሪ እውን ነቲ መልእኽቲ ትድምስሶ። ኣደ ቸሪ ኣብቲ መርዓ ምርካብ ይኹን ነቶም ሓማውቲ ምፍላጥ እውን ኣይትደልን። ቸሪ ነዲኣን ተራኺበን ከዓ ኣደ ዳንኤል መፅያህኒ ነይራ ትብላ። ዋላካ እቲ ዝርዝር ሓበሬታ ተዘይነገረታ ተጠንቀቂ ኢላ ግን ትነግራ። ምስ መሲሕ ከዓ ቸሪ ሰሓቢኣ ናብቲ ኤግዚቢሽን ስእሊ ትኸይድ። ናይ ላውራ ስእልታት እውን ሓደ ብሓደ ተበላሽዮም። ምስ ወግሐ ላውራ ባምቡላ ናይ ዳንኤል ኣብቲ ኣፍ ደገ ገዛ ስለ ዝረኣየቶ ዝኾነ ፀገም ተፈጢሩ ኢላ ትሓስብ። ናብ ስራሕ ቦታ እውን ትኸይድ። ናብቲ ስእሊ ኤግዚቢሽን ምስ ከደት ከዓ ኩሎም ስእልታት ተበላሾም ይጸንሕዋ። ኣብዚ ግዜ እዚ ላውራ ኣዝያ ስለ ዝሓረቐት ናብ ፖሊስ ትድውል። ቶም ፖላዊስ ምስ መፁ ከዓ ስርሐይ ዘባላሸየለይ ቸሪ ኢላ ጥቁማ። ታማሓዛ ናብኡ ኸይዳ ከዓ ምስ ረኣየቶም ኣዝያ ትናደድ። ምክንያቱ ከዓ እዚ ናይ ስእሊ ስራሕታ ንዓመታት ያለፊዓትሉ። ኣብ ሕርቃን ኮይና ከዓ ንላውራ ደጊመ ክርእየኪ ይደሊ ኢላ ትዛረባ። ቸሪን ዳንኤል እውን ናይ መርዓኦም ስነ ስርዓት ንምፍጻም ብዙሓት ሰባት ይዕድሙ። ኣብዚ ግዜ እዚ ዕድመ ከይተገበረላ ላውራ ኣብኡ ትርከብ። ቸሪ ንላውራ ምስ ረአየታ ጽቡቕ ስምዒት ይስምዓን። ብዙሕ ከይጸንሑ ፖላዊስ ናብኡ ብምምጻእ ንቸሪ ወስድዋ። ንኻልኣይ ግዜ ከዓ ዳንኤል ኣዝዩ ሓርቕ ንቸሪ
ፖላዊስ ስለዝወሰድዋ ላውራ ናብ ቦዳ ብምድዋል ንዘራረብ ትብሎ ቤት ፍርዲ ጥፋተኛ ኾንክን ኢሉ ንቼሪ ሰዳ ኣብ ደገ ጸኒሓ ኣደ ቼሪ ኸኣ የኣክል መሪርኒ እዩ ድሕሪ ሕዚ ናትክሕሶት ተሓባሪት ክኸውን ኣይደልን እየ ትብላ ላውራ እውን ኣብ ልዕሊ ቦኺ ዝገበርክዮ ክፉእ ነገር ፈሊጣቱ እያ ኸኣ ኢላ ትዛረባ ቼሪ ኸኣ ላውራ ንዳንኤል ኩሉ ነገር ከይነገረቶ ቀልጢፈ ኸይደ ኢላ ትሓስብ ዳንኤል ከኣ ዓዊሉ ኩሉ ግዜ እስኺ ከም ትደልዮ ወዲ ክኸውን እየ ዝፍትን ነይረ ይኹን እምበር እስኺ ስለ ባዕልኽ እምበር ስለ ኻሊእ ሰበይ ተሓስብን ኢኺ ይብላ ግደፍኒ ነፃ ኮይነ ህይወተይ ክነብሮ ኸ ይብላ በዚ ኩነታት ኮይኑ ክሰምዓ ከም ዘይኽእል ዝተረዳኣ ላውራ መሰናበቲ ዝኸውን ኣልኮል ንስተ ትብሎ ካብኡ ኸኣ ናብቲ ኣልኮል ንእሽተን ግዜ ምሳይ ክጸንሕ ብምባል መደቀሲ ክኒና ተእትወሉ ኣብቲ ኸኣ ቼሪ ዳንኤል ኣበይ ይህሊ ብምባል ደጋጊማ ትድውለሉ ድሕሪ ውሕድ ጻንሒት ዳንኤል ካብ ጠጠው ኢሉሉ ዝነበረ ቦታ ዓቕሚ ስለዝሰኣነ ናብ መሬት ይወድቕ ኣብዚ ግዜ እዚ ተዳኺሙ ኸሎ ላውራ ንዳንኤል እቲ ዝቐረጸቶ ቪድዮ ንምስማዕ ዳፈተነት ከላ ኣብ መንጎኡ ቼሪ ትመጽእ ላውራ ኸኣ ቐጺላ ንቼሪ ዳንኤል ኩሉ ተሓቂ ፈሊጥዎ እዩ ትብላ ደጊሙ ኸኣ ምሳኺ ክነብር ኣይደልን እዩ ትመርዓውን ሰሪዝዎ ኢላ ትነግራ ቼሪ ላውራ ከመይ ጌራ ከም ትጸልኣ ኣይተረድኣኒ ነይሩ ላውራ ኸኣ ደጊማ ወደይ ንኸማኺ ዝበለት ሰይጣን ጓለ ይህቦኒ ትብላ ቼሪ ኸኣ ናይ ዳንኤል ድምፂ ምስ ሰምዐት ቅልጥፍ ኢላ ካብቲ ቦታ ሒዛቶ ንኽትወፅእ ትፍትን ላውራ እውን ትደፍኣ እሞ ንዳንኤል ወሲዳ ኣብ ሓደ ክላስ ክትቆልፎ ትፍትን ቀፂላ እውን ናብ ፖሊስ ደው ኢላ ጥቆማ ትህብ ቼሪ እውን ካብቲ ቦታ ንዳንኤል ሒዛ ንምውፃእ መገዲ ትእልሽ ዳንኤል ከኣ ርእሱ ዳዞረ ዋላ ትኾነ ተሲኡ ክኸይድ ዳፈተነ እዩ ነይሩ እቲ ዝወሰዶ መድሓኒት ግን ዳኺምዎ እዩ ነይሩ ላውራን ቼሪ እንዳተዋእሳ ኸኣ ላውራ ካብ ህይወት ወደይ ንሓንሳብን ንሓዋሩን ውፅሉ ትብላ ዳተባእሳ ኸኣ ክልቲኤን ተታሒዘን ናብቲ ማይ ከኣትዋ ዳንኤል ይርኤን ካብኡ ኸኣ ኣዲኡ ንቼሪ ኸተእትያ ኸላ ስለ ዝረኣያ ንቼሪ ንምድሓን ዘሊሉ ኣቲ ቀፂሉ ንቼሪ ንኽትሃድም ካብኡ ምስ ነገራ ነዲኡ ኣብቲ ማይ ንነዊሕ ግዜ ይሕዛ ቼሪ ኸኣ ደጋጊማ ግደፋ ትብሎ ኣብዚ ግዜ እዚ ዳንኤል ነዲኡ ከም ዝቐተላ ዝርድኦ እዚ ኩሉ ይሓልፍ እሞ ድሕሪ ዓመት ዳንኤልን ቼሪን ይምርዐዩ ቼሪ እውን ናይ መጀመርያ ቆልዓ ጠንስቲኣ ዘላ ዳንኤል ዋላ እኳ ኣዲኡ ብኢዱ ትሙት ይኹን እምበር ሕጉስ ኮይኑ ምስ ቼሪን ምስ ኣቡኡን ክነብር ዳፈተነ ፊልምና ኣብዚ ውድእ እዛ ፊልም ተፈቲኹማ ላይክ ብምግባር ሳብስክራይበር ዝብል ደወል ምንካኡ ኣይትረስዑ